ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕድምቲ ኣላትኒ። ዕድምተይ ፍሮይኒ ሃይለ ትበሃል። ሕጂ ኣብ ኣሜሪካ ትቕመጥ። ፍሮይኒ ንበየነ ሃይለ በዓልቲ ቤቱ እያ። ድሕሪ 10 ዓመት ብሞት ምፍላዩ በየነ ሃይለ ንመጀመርታ ግዜ ንራኸብ ኣለና። ፍሉይ ዕላል እዩ፣ ፍሉይ ኣጋጣሚ። ቃለ መጠይቕ ኣይኮነን፣ ንእግረ መገደይ ክሕብረኩም፣ ዕላል እዩ። ዝፈልጦ ንሳ ትፈልጦ፣ ዝያዳ ንሳ ትፈልጦ እያ ክተካፍለና፣ ብፍላይ በቲ ሰብኣዊ ወገን ናይ በየነ ሃይለ ማለት እዩ። መዓስ ተላልዮም፣ ብኸመይ ተላልዮም፣ ገለ ዝብሉ፣ እንታይ ይመስል ነይሩ ብገዛ፣ ገለ ዝብሉ ሰብ ብዙሕ ክፈልጦም ዕድል ዘይረኸበ ክሳብ ሕጂ ክነተኩረሉ ኢና። ዋላ እኳ ናይ በየነ ሃይለ ስራሕ ከምቲ ዝግባእ ናብ ብዙሕ ሰብ በፂሑ ኢልና እንተዘይተኣማመና፣ ግን እቲ ሰብኣዊ መዳይ ናቱ እንታይ ይመስል ነይሩ፣ ከመይ እዩ፣ መን እዩ ዝብሉ ዕላላት ክንገብር ኢና። በየነ ሃይለ መጀመርታ ዓቢዶ ትብልዎ መፅሓፍ ዝደረሰ፣ 1964 ዝተሓትመት፣ ድሕሪ 2003 ድኳን ትበርህ ትብል መፅሓፍ ዝፀሓፈ፣ 2006 ድማ ትፅቢት ባህጉ ትብል መፅሓፍ ዝፀሓፈ፣ 2008 ወግዒ ልቢ ትብል ናይ መድረኽ ድራማ ብዓይነታን ብትሕዝቶኣን ፍልይቲ ናይ መድረኽ ድራማ ኣብ ኤርትራ ዘቕረበ ኮይኑ፣ ቀባኣይ እዩ፣ ገጣማይ እዩ። ኣብ ኤርትራ ኣብ እምባትካላ ብፍላይ ትካላዊ ኣሰራርሓ ንዝብል ሞያዊ ትምህርቲ፣ ሞያዊ ስልጠና ዝህብ ዝነበረ ምዃኑ እውን ውሑዳት ጽቡቕ ገይሮም ይፈልጡ እዮም፣ ብዙሓት ከኣ ብኸፊል ይፈልጡ ኢለ ይኣምን። ሎሚ ምስ ፍሮይኒ ነካይዶ ዕላል ከም ዝበልኩኹም ኣብ ገዛ መን ይመስል ነይሩ፣ ከመይ ነይሩ፣ እንታይ ነይሩ፣ ከመይ ተላልዮም ዝብሉ ዕላላት ክንገብር ኢና። ፍሮይኒ፣ ዕድመይ ኣኽቢርኪ ስለ ዝመጻኺ ከመስግነኪ። ምስ በየነ ዝተላለኹምሉ ግዜ፣ ኩነታት ገለ ቁሩብ ክትንክፍለይ እሞ ብዛዕባ ብእግረ መንገዲ ከኣ ነብስኺ ተላልይኒ። እሺ፣ የቐንየለይ ሽሻይ። ኣነ ከማን ብሓቂ ድሕሪ 10 ዓመት ክንራኸብ ከለና ብጣዕሚ ደስ ይብለኒ። ምኽንያቱ 10 ዓመት ሲ ብሓቂ ዝገርመካ፣ ድሕሪ 10 ዓመት ናይ በያነ ክንዛረብ ምኽኣልና ንኣምላኽ ብጣዕሚ እየ ደመስግኖ ማለት እዩ። ንዓኻ ብምርካበይ ከኣ ንኣምላኽ የመስግኖ። መጀመርያ ንኣምላኽ ከመስግን ይደሊ። ከምዚ ገይረ ብዛዕባ በያን ክዛረብ ከለኹስ ዘብቅዓኒ ደስ ይብለኒ። ካልኣይ ነገር ከኣ በያን ኩሉ ሻዕ ምሳይስ ህሉው እዩ። ከም ህሉው ገይረ እየ ዝሓስቦ። ሕጂ ከማንሲ ሞይቱ ትበሃል ቃል ኣይትፍተወንን እያ። ዓሪፉ ክበሃል ከሎ ደስ ትብለኒ ናይ ብሓቂ። ምኽንያቱ ህሉው ኮይኑ እዩ ዝስምዓኒ። ምሳይ ዘሎ ኮይኑ እዩ ዝስምዓኒ። ኩሉ ሻዕ ከምኡ እየ ዝገብሮ፣ ተቐርጾ ንዓይ ማለት እዩ። ክሰምዓንን ክሕግዘንን ተስፋ ገብር፣ ፍሉጥ እዩ ኸዓ። ካልኣይ ሳልሰይቲ ንዓይሲ እቲ ኩሉ ዝገበሮ ባይስ ብጽቡቕ ገይረ ክገልጾ ኸዓ ክሕግዘኒ ይፈቱ። በየነ ሃይለ መን እዩ ቅድም ክብል፣ ምኽንያቱ ንሱ እዩ ንዓይ ሰሪሑኒ ስለ ዝኾነ ብኡ ተጀመርኩ ይሕሸኒ። በየነ ሃይለ መን እዩ? ናጽነት ዘለዎ፣ ሰላም፣ ንሱ ንባዕሉ ሰላም፣ ፍቕሪ፣ ሓድነት፣ ለውሃት፣ እንታይ እሞ ክብለካ እየ፣ ትዕግስተይ፣ ኩሉስ ኣብኡ እዩ ዘሎ ኣብ ናይ በየነ። በየነ ባዕሉስ ከምኡ እዩ ሙሉእ ማለት እዩ። ሕጂ ሙሉእነት የለን ይበሃል እሞ ኣነ ግን ኣብ በያነይ ሙሉእነት ርእየ። ኖ ፐርፌክሽን እዮም ዝብሉ ኣሎ። ፐርፌክት ሲ በያን ንዓይ ፐርፌክት እዩ ናይ ብሓቂ። ሕጂ በያን ከመይ ተላሊኹሞ ብኣ ክጅምር። ብዙሕ ተዛራቢት ኣይኮንኩን ግን እተን ዝከኣላኒ ክንተሓጋገዝ ኢና። ሕራይ ክትሕግዘኒ ይፈቱ። በየነሲ በያን ከመይ ቀሪጽክዮ ተበልካኒ፣ ከመይ ቀሪብክዮ፣ ከመይ ተላሊኹም? በያን ቀዳማይ ነገር ኣብ ሓንጎሉሲ ናይ መርዓ ዝበሃል ኣይነበሮን። ኣጋጣሚ ግን ብኸመይ ተመርዒና መስለካ? በያን ብጣዕሚ ዝፈትዎ ሓዉ ነይርዎ። ደስ ይብለኒ ናቱ ከዓ ክዛረበሉ። ስምዖን ሃይለ በሃል። ኣብ ጎንደር ከም ጠበቓ ኮይኑ ይሰርሕ ነይሩ ማለት እዩ። ናይ ናቱ ትምህርቲ ስለ ዝተማህረ ንጎንደር ወሲዶምዎ። ኣብኡ ይሰርሕ ነይሩ፣ ፅቡቅ ይሰርሕ ነይሩ። ኣብ ግዜ ደርጊ ስለ ዝነበረ ጎንደር ሕማቅ ግዜ ነይሩ መስለኒ። እቲ ሰዓት ይእሰር ይፍታሕ ከምኡታት እዩ ነይሩ። ሓደ ግዜ ክመፅእ እየ ይብላ ነዲኡ። ኣደይ ከዓ ክትመፅእ ተባሂሉ ቅርርብ ስዋ ገለመለ ገይራ ኣብታ ሰዓት ክመፀላ እዩ ዝበለላስ ሬሳ መፂኡ ኣብቲ ገዛ። ኩሉ ናይ ኣስመራ ሙሉእ እዩ ዝዝክሮ እዚ። ሕጂ ማለት ሲ ብጣዕሚ ዘሰንብድ እዩ። ከምኡ ተራእዩ ኣይፈልጥን። በያን ቀብሪ ሒዝዎ መፅእ ማለት እዩ ንሓዉ። ኩሎም ስድራኡ ዝነበሩ ብስንባደ ኩሉ ሰብ ሰንቢዱ። ኣዲኡ ከዓ ንወዳ እያ ትፅበይ ዘላ። ሕሰቦ፣ እዚስ ዝገርም እዩ። ተረኣኻስ ሬሳ ወዳ ክትረኢ ከላስ ናይ ብሓቂ ድንጋፀ እዩ። ኣብዚ ሕጂ ከምኡ ክኸውን ከሎ በያነ ሬሳ ሒዙ መፂኡ። ብሓቂ ሕማቕ ሓዘን ነይሩ፣ ብሓቂ ብርቱዕ ሓዘን ነይሩ። ሕጂ ኣብዚ ኣጋጣሚ እየ ሕጂ ንበያን ክረኽብኦ ክኢለን ማለት እዩ። እምበኣር ነዲኻ ክትድብሳ እንተደሊኻ ክትምርዖ ኣለካ እያ ኣብዚኣ። ሕጂ ነዲኡ ብጣዕሚ ንስድርኡ ዝፈቱ፣ ንኩሉ ህዝቢ ዝፈቱ ሰብሲ ሰንሲቲቭ እዩ ፍቕሪ። ከምኡ ኣነ ፈቃሪ እየ ኣይፈልጥን። ሕጂ ኣብቲ ግዜ ብርቱዕ ሓዘን እምቢ ክብል ኣይከኣለን እምበር ብርቱዕ እዩ ዝደልዮ ነገር። ከማን ደፋር እዩ በያነይ። ግን ለዋህ ስለ ዝኾነ ናይ ኣዲኡ ናይ ኣሕዋቱ ከም ፍቓድ ክመልእ ኣብታ ብርትዕቲ ሓዘን ኢሉ ህራይ ኢሉ ማለት እዩ። ማለተይሲ እንድዒ ህራይ ከማን ኢሉ ድዩ ኣብቲ ሰዓት ዝሓዘን ሲ ህራይ ድኾን ኢሉ ኸውን ኣይተረድኦን ክኸውን ይኽእል እዩ። ግን ነዲኡ ክሕዝና ኣይክእልን እዩ፣ ንኩሉ ቤተሰብ ኦኬ ኢሉ ማለት እዩ። ግን ብውሽጡ ዝተረዲእዎ ድኾን ይኸውን ድሓር ክፈልጦ እንድየ። ድሓረይ ከምኡ ምስ ኮነ ህራይ ይብል ደይምፃሉ የብለንን። እዚኣ ተሓጒሰን ማለት እዩ። ሕሰቦ እዚኣ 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 እንዳበላ እሱ ከምዚ ሕልሚ እዩ ዝኾኖ ዘሎ። ምሽክናይ ምስቲ ሓዘን ምስቲ ገለ ህራይ ህራይ ጥራሕ እየ ትብል። ሕጂ ዝኾነት ሕጂ ኣሞኡ ትኸውን ኣሞታቱ ንቀብሪ መፅየን ነይረን። ረመንበር ሙሉእ ስድራ ይመፅኡ ካብ ኣዲስ ኣበባ። ሕጂ ሓንቲ እሙኡ ሲ ንዓይ ሰይቲ ሓወቦይ እያ። ሰይቲ ሓወቦይ ስለ ዝኾነት ትፈልጠና ስለ ዝኾነ እዋይ ጓል ሃይለማርያም ኣላ ተባሂለ እየ ማለት እዩ። ሽዑ ከዓ ኣነ ፍሬሽ እየ ነይረ፣ መጀመርያ ስራሕ ጀመርኩሉ ግዜያት እዩ ነይሩ። እዋይ ኣላ ኣላ ተባሂሉ በቲ ናታተ እሱ የለን እኮ ብኡ እሳተን እየን ዝውድኦ ዘለዋ። ድሓር ኦኬ ኢሉ ስለ ዘሎ ምሽክናይ እሱ ከምዛ ትፈልጦ ኩላትና ንፈልጦ ኣይርድኦን እዩ ዘሎ። እሳተን ግን ባዕለን ኣሕዋቱ በቃ ተሓጒሰን ላዕሊ ታሕትን እቲ ሓዘን ዳርጋሲ በቃ ከምታ ሽሙ ገይረንኦ። ሓደ ሓወን እንድዩ ነይሩ እሱ፣ ሕጂ ሓደ ሓወን ከዓ በያን ተሪፍወን ኣሎ። በቃ ሃታ ሃታ ኢለን ሃታ ሃታ ኢለን መችም ኦኬ ኣቢለንኦ። ድሕሪ ክንደይ ወርሒ ኣብ ወርሒ ድዩ ገለ ወፅእ ማለት እዩ። ካብቲ ሓዘን ወፂኡ ክርኢ ማለት የርእዮ ማለት እዩ። የለን ኣይ ረመምበር ማለት እዩ። ሕጂ ከም ኣነ ኮይነ ዝፈለጥኮ ሲ ኣይነበረን በያነ ኣብ ካሊእ እዩ ነይሩ። ድሓር ይመፅእ ኣብ ስርሐይ ይመፅእ እሞ ፈልጠ ነቶም ዶክተር ዮሃንስ ዝበሃሉ ነይሮም ናይ ሎ ፈርም ዝነበሮም ኣብኡ እየ ዝሰርሕ ነይረ። ይመፅእ የለዉ እንዲኦም ፈልጦም እዩ የለዉ እንዲኦም ገለ የብለን። ዶክተር ዮሃንስ እዮም ዝበሃሉ ኣጋጣሚ እውይ የለውን ከምዚ ኢሎም ወፂኦም ኣለዉ። ኦ ፅቡቅ ፅቡቅ በሊ ኢሉ ሓንሳብ ዕሊሉኒ። ክጥዕም ዕላዊ ክጥዕም ዕላሉ ካብዚ ካብ ካልእ ዓዲ ከም ዝመፀስ ፈሊጠዮ። ተተዓልልኡ እዚኣ እታ ኦፊስኩም ጥዑም እዩ በያን ዘረብኡ ማለተይ ሲ እንድዒ ከምዚ ደርፊ ዶ ክብሎ ወይ ሙዚቃ ከምኡታት እዩ። ወይ ኮፍ በሉ በሉ ገለ መለ ገለ ኢለ ኣነ ከዓ ኮፍ ኣቢለዮ። ኣብዚ ጓሎም ዲኺ ይብለኒ። ኖ ኖ ኣነ ሰራሕተኛ ይብሎ ኣነ ከዓ። ወይ ፅቡቅ ፅቡቅ በሊ በየነ መፂ በልዮም ኢሉ ይህበኒ ማለት እዩ። ሕጂ ርእዩኒ ከይዱ ማለት እዩ። ምሽክናይ ኣይረኣየንን ምኸውን በያን እዩ። ድሓር ከይዱ መፂኡ ህራይ ኢልዎን መታን ከፍክትወን ንዓ መሪፀ ኣለኹ ይብል ማለት እዩ። ብኡ እየ ተመርዐዮ ማለት እዩ። ሕጂ ምስ ኮነ ኖ ክትረኽባ ኣለካ ገለ መለ ተባሂሉ ተመሊሰ ክመፅእ እየ ይብል ማለት እዩ። ምሽክናይ ከይዱ መችም ሓንቲ መዓልቲ ገለ ምስ ረኣየኒ ኦኬ ምስ በለ ኩሉ ሰብ ግደፎ ኢኻ ተሓጒሰን ኣዲኡ መሪቓቶ ይኸይድ ማለት እዩ። ድሓር እንታይ ይብለኒ ስልኪ ብዙሕ ኣይጥቀምን እየ ዘይደወለለይ ከይትብሊ ይብል ማለት እዩ። ኣራይ ኢለ ይኸይድ ማለት እዩ። ምክንያቱ ኣነ ከማን ከምዚ ምሽ ደሓን እየ ነይረ፣ ከምዚ ሽዑ እየ መስለኒ ዝዓቢ ጉብዝ ነይረ። ኦኬ ገለ መለ ብሎ ይኸይድ ማለት እዩ። ተመሊሱ ድሕሪ 2 ወርሒ ይምለስ ብስራሕ ገይሩ ንስራሕ ይመፅእ። ይመፅእ እሞ ሽዑ እዩ ክፈልጠኒ ዝኸኣል ማለት እዩ። መፅእ ኣብ ስርሐይ ንፋለጥ ገለ መለ ገለ ኣበይ ትመሃሪ እንታይ ትገብሪ ብለኒ። ሕጂ ዘይርስዓ ሺሻይ ሓወይ ኣብዚኣ ምስ መፀ ብስርሐይሲ ኮፍ ኢሉስ እንታይ ስራሕኺ ገለ ይብለኒ ማለት እዩ። ኮምፒተር ታይፒን እየን ነይረ ንዝከረካ፣ ታይፒን ገይረ ዝገብር ነይረ። ውይ ከምዚ ገይረ ይፅሕፎ ናይ ጥብቅና ገለ መለ እንድዩ። ድሓረይካ ሌብል ገብሩ ነይሮም ከዓ ናይ ማበሎ ናይ ሮትማን ገለ ነይሩ። እዚታት ባዕልኺ ሕሰብ ኣነ ሓሲበ ኣይፈልጥን። እዚስ ባዕልኺ ዲ ክትፅሕፍዮ ዋላ ፅሒፎ? ውይ ኖ ኖ፣ ምሸት መፅኦም ፅሒፎሞ ምኸዱ ኣብዚ ገድፍዎ ኣነ ከዓ ፅሕፎ ኢለዮ። ቁሩብ ከ ገለ ዶ ተሓጋግዚ ይብለኒ። ኣይ ኣይሕግዝን ኢለዮ። መሊሰን ከዓ እታ ሌብልካ ነይረንሲ ኣብኡ ከዓ ስቀለልቲ እየን፣ ሰለስተ ኣርባዕተ ቃላት ብእንግሊሽ እየን እኮ። እዚአን ከ ባዕሎም ድዮም ንስኺ ብለኒ። ዋይ ኣነስ ሓንቲ ይገብርን እየ፣ ባዕሎም እዮም ድቡና። ኣነ ከዓ እሞስ ከምዚ ሮቦት ዓይነት ኢኺ ማለት እዩ። እዋይ። ሮቦት ኣብቲ ግዜ እንዳ ፍሉጥ ከ ነይሩ እዩ። ዝገርም እዩ። ከምኡ ኢሉስ ኣነ ከዓ እንታይ እያ ኢለን ከማን ድያ ደኣ ኮይናትኒ፣ እንታይ ደኣ ኮይነ እየ ማለተይ ሲ ደይቀልጠፍኩ ድየ ገለ ከማን መሲላትኒ እታ ሮቦት ንዓይ። ደሓረይ ንምሸቱ ናይ ሰዓት 2 ገለ መፂኡ ምሸት ሻሂ ክንሰቲ ኢና ኢሉ ንመጀመርያ ግዜ ኢምፔርያል ዝረኣኽዋ ማለት እዩ። ኢምፔርያል ሆቴል ሓዳሻ ነይራ ኣብቲ ግዜ፣ ንሓልፋ እምበር ርእየ ኣይፈልጥን እየ። ድሓር ኣብ ኢምፔርያል ይብለኒ ኣብኡ ይመፅእ። ድሓር በቃ እቲ ክዳውንቱ ሲ እንታይ እሞ ክብለካ እየ፣ ንዓይ ኣብቲ ግዜ እቲ ሲ ብጣዕሚ ድሓር ዳ ፈሊጠዮ እምበረ በቃ ድሓር እንታይ ክብል ጀሚረ፣ እዚ ሰብኣይስ ጥዑይ ድዩ በቃ ወኣነስ ሓንካስ ደኣ ከይከውን ገለ ኢለስ እግሩ ገለ መለ ገለ ክጥምቶ ኣዘራርብኡ ከምኡ ሰሚዐ ኣይፈልጥን። ሓቀኛ ማለት ንዓና ሓቂ ሲ ሓጢኣት እዩ ኖ ሰንቢደ። ፅሉል እዩ። እዋ ኣነስ ፅሉል እዩ። ሕጂ ኣብ ገዛና ኣደይ ዘኽታመ ኣቦይ ግን ነይሩ። ሕጂ ፋሚሊ ኢና ንዓቢ፣ ደቂ በዓል ኣቦይ ገለ ዝበሃል ኣሎ፣ ብዙሓት ፋሚሊ ብሓንሳብ ኢና ዓቢና። ሕጂ በቃ ይኸይድ እሞ ልበይ እንዳመልኦ ኣነ እንድዒ ኣነ ጥዑይ ኣይኮነን እዚ ወይ ኣነ እንታይ እዩ ዝገብሮ ሕጂ ሲ። እንታይ እንታይ ተዓዚብካ ሕጂ ከምኡ ትብል ዘለኺ ንስኺ? እንታይ ነይሩ ትዕዝብትኺ? እንታይ እንታይ ክትዓዚብ? ትዕዝብተይ በቃ ኣዘራርብኡ። ሕጂ ድሓር ኣብታ ሮቦት ምስ በለኒ ድሓር ኣብታ ክነግሮ እንድየ ማለት እንታይ ደኣ ኣላ ኢለስ ዋ ማለት ወዲ ሰብ ባዕሉ ደኣ ፅሒፉ ናይ ሰብ ከም ፓፓጋሎ ሲ እንዳ ጥልያን እንዲ ክተማሂርኪ ኢሉኒ። ፓፓጋሎ ሲ ትደግም እያ ምሽ ኢሉኒ። እወ እሞስ በቃ እቲ ሰም ዝበልኹ ሲ ተንብብዮ ዶ እኳ ኢሉኒ። ኣይንብቦን እየ ከዓ ንኻ ስኢለ ዝፅሕፍ ሓቁ እኳ እዩ። እንታይ ተማሂርኪ ሕጂ ናብኡ ኣቲኺ ንስኺ ሽዑ ግዜ እንታይ ወዲእኺ? ኮመርስ ናይ ታሽሙ ወዲአ ነይረ ናይ እንዳ ጥልያን። ሕጂ ንመጀመርያ ኢኻ ጀሚረ ሽዑታት። ድሓር ገሪሙኒ ግን ንዓይ ሽዓኣ እዛ ኮምፒተር ሽዓ እዛ ታይፕን ሽዓ ምፀላእኽዋ ፀሊኤያ። ወዲ ሓዎም ነይሩ፣ ንስኻ ፀሓፋ ኣነ ግን እዛ ናይ እንግሊሽ ክፅሕፍ የለ እዛ ናይ እንግሊሽ ባዕለይ ሰለስተ ቀስ ብኣስ ብኣሽዓ ሽዓ ተለዊጠ ማለት እዩ። ገሪሙኒ ሰብኣይ ሲለ ሽዑ ብኡ የደንቆ በቲ ዘራርብኡ ኣብቲ ኢምፔርያል ምስ ተራኸብና እንታይ እዩ ዝብለኒ ኮፍ ምስ በልና ንመጀመርያ ቃል ናይ እንግሊሽ ዘይርስዓ ቻንድሊየር እቲ ስፔሻል እቲ መብራህቲ ነይርዎን ቻንድሊየር እየ ኣብኡ ምስ ረኣኹ እዚ ገዛይስ ከምዚ ከይመስለኪ ይብለኒ ከም ቻንድሊየር እዋ ኢለ ሳሎን ከዓ ኮፍ ኢልና ኣብ ሳሎን ከምዚ የብለይን ገዛይ ሕሰቦ እዋ ሕሰቦ ኣርማድዮ ይሲ ኢሉኒ። ኣርማድዮ ንእሽትለያ ነይራ ንእሽትለያ እንድዒ ክዳውንትኺ ሕጂ ስስ ይብለካ ዶ ፅሉል ዶ ይብለካ ናብቲ ግዜ እቲ ንዓይ እንዳደለየ ሲ ኣብ ክንዲ ኣጋኒኑ ዝዛረብ ዝተዝነበራ ነገረክ ነይሩ። ፈፂ እዚ ኣርማድዮ ክንዲዚኣ ኣላ ሓቂ ድሓር ክንዲዚኣ ክገልፅ ከዓ መዓት እዩ። እዚ ናይ እንታይ ዝበሃል እዚ ናይ ቻይና ዕንጨይቲ ባምቦ ዝተሰርሐ ነይሮ ንኦ ሰድያታት ክፅብቓ ክገልፀልካ ከሎ ዓራተይ ንእሽትለይ እያ በቃ ክንዲዚኣ ትኸውን እያ በቲኣ ተቐርቂራ እያ ደላ ቦታ ስኢና ብለካ። ሕጂ እዚታት ክሰምዕ ከለኹ ንዓይ መጀመርያ ግዜ ቁኑዕ ንቁኑዕ ሰብ ኩሉ ሻዕ ፅሉል ኢና ንብሎ ብበየነ ርእየዮ ማለት እዩ። እቲ ክዳውንቱ ከ ዝመፅእ ገይሩ ዝመፅእ ሕብርታት ኣለዎ ጥብ ጥብ ዝበሎ ጎልፎ ኣቐሚጠያ ነይረ ተሎ ኣይተሉ በዚ ሌዘር ኮይና ሲ ካብ ኣመና ሕብርታት ሕብሪ ቀይራ ኣይቅይሮን እዩ ከምኡ ኢሉ ዝመፀካ በየነ ማለት እዩ። ድሓር ካሚቹ ጥራሕ ፅርይቲ ፅብቕቲ ውሽጣ እዛ ሳእኑ ደሓን እያ ቁርብተይ እምበር ይፅየቕ እዩ ከዓ እቲ ሳእኑ ከምዚ ድሓር ኣነስ ይጥምቶ ከምዚ ገይረ ጥዑይ ድዩ? ኖ፣ ኖ፣ ሕጅስ እዛ ሰይቲ ሓወቦይሲ ገለ ጎደሎ ኣለዎ ኮይኑ እዩ ንዓይ ተመርዕወኒ ደላ። ሰይቲ ኣሞኣ እንዲ ዶ፣ ኣሞኡ እንዲ ንዓ፣ ኣሞኡ እንድያ። ኣሃ፣ ኢለስ ክሓስብ ጀሚረ። ከይደ ነተን ኣሕዋተይ እየ ዝነግር። ከምዚ ኢሉ፣ እዋይ፣ ከመይ ዝበለ ዳኹ ፍርቀን የደንቖ። እሞ ከምዚ ገዛ ገለ ከዓ ብልካ እቲ ካልእ ሰብ፣ እዋ፣ እዚ ሰብ ክኸውን ኣሎ ገለ ብላኻ። ደሓረይ ኣብ መወዳእታ እንታይ ይብለኒ? ኣነ ዋላ ሓንቲ የብለይን። ሕጂ እውን ማለተይ ተረዲኡኒ ብሓይሊ ከምዚየ ብስራሕ መፅየ ዘለኹ፣ ዘን ስራሕ ኣሰራሪሐ፣ ካባይ ብዙሕ ከይትፅበይ። ዋላ ሓንቲ የብለይን። እታ ገዛይ ነጊራ፣ ሓንቲ ድስቲ፣ ሓንቲ በራድ፣ ገለ መለ፣ እታ ናይ ቡንካ ነይራቶ መፍልሒት፣ እሳተን ኣለዋኒ። ንእሽተለይን ሳሎን ኣይትፀበይ፣ ተን ሳሎን ነጊረካ እየ። ገሊፅዎን ጣውላ ከም ዘላቶ። ሕጂ ምስ ገለፀለይ ሰሙን ገለ ምስ ገበርኩ ግን ክቕየር ጀሚረ ቁርብተይ፣ ክትንክፈኒ ማለት ከምዚ ከደንግፀኒ ደይኮነስ ገለ ዓይነት ስምዒት ናይ ድንጋፀ ድዩ ናይ ገለ ድዩ፣ ኣይ፣ ዋ፣ ከመይ ኮይኑ እዩ እዚ ሰብ ከምኡ ኮይኑ ኢለ ሕጂ ከምዚ ክሓስብ ጀሚረ ማለት እዩ። ደሓር እንዳኸድና ገለ ክንከይድ ከለና ሰዓቱ ኣኺላ ይኸይድ። ካበይ መፂ ነይሩ? ካብ ስደት ካበይ ናይ ሃገር መፂ ነይሩ? ኣዲስ ኣበባ ነይሩ። ኣዲስ ኣበባ እዩ ነይሩ። ኣዲስ ኣበባ እዩ ነይሩ። እዋ፣ ኣብ ካልእ ሃገራት በፂሑ ነይሩ ድዩ ቅድሚኡ ዋላስ ኣዲስ ኣበባ ጥራሕ ነይሩ? ኦ፣ ቅድሚኡ ደኣ ንዓይ ቅድሚ ንዓይ ምምርዓዊ ኣብ ብዙሕ ዓድታት ይኸይዱ ነይሩ። ከም ባዕሉ ከም ዓድታት ክፈቱ መዓት እዩ። ኣብ ግሪክ ከይዱ ነይሩ፣ ኣብ በዓል ብዙሕ ዓዲ ከይዱ እዩ። ሕጂ ቅድሚ ንዓይ ባዕሉ ክዛወር ይኸይድ እምበር ብትምህርቲ ብገለ ኣይኮነን ከይዱ ማለት እዩ። ኖ፣ ትምህርቲ ቤይሩት እዩ ተማሂሩ። ቤይሩት ተማሂሩ። ቤይሩት ዩኒቨርሲቲ፣ ኣሜሪካን ዩኒቨርሲቲ ነይሩ። ኣብኡ እዩ ተማሂሩ መፂኡ ማለት እዩ። ግን ከምኡ ይመስልን እዩ ማለተይ ሲ ትምህርቲ ደሓን እዩ ማለተይ ብዙሕ ስለ ዝነበሮ ተማሂረ ይብል። ሕጂ እቲ ግዜ እቲ ሲ ኣነ ምሁር እየ ገለ ገለ ምበለካ ከም ዘይብል ግን ፍሉጥ እዩ። በቲ ኣከዳድንኡ እኮ ይገልፀልካ ኣሎ። ከም ዘይብሉ ገለ፣ እንታይ ተማሂርክ እባ ይብለኒ። ኣነ እንታይ ሽሙ እየ ተማሂረ እዚ እንዳ ጥልያን ከምዚ፣ ኦ፣ እሞ መፅሓፍቲ ከ ኣንቢብኩ ዶ ብለኒ። በጀካ ሮማንሶ ነይረን፣ እተን ሮማንሶ ትዝክሮ ትኸውን ኣብ እንዳ ጥልያን ሮማንሶ ዝበሃላ ነይረን። እንታይ ሽሙ ነይሩ እዚ ዶሜኒካ ዴላ ኮሪየራ ገለ መለታት ነይሩ። ውይ፣ ኣነስ ካብ ናይ እንዳ ጥልያን ሮማንሶ እየ ደንብብ ገለ ኢለ። ካልእ መፅሓፍ ከ ይብለኒ። ኣይ መፅሓፍ ሲ ኣየንበብኩን። ውይ ፅቡቅ ፅቡቅ፣ እሱ ምንባብካ ፅቡቅ እዩ ገለ እዩ ዝብለካ ክጥዕም። ፅቡቅ እምበረይ። ፅሑፍ ከ ገለ፣ ኦይ ፅሑፍ ዳኒ ማለት እንታይ እሞ ፅሑፍ ማለትካ ናይ ትግርኛ ገለ ሓደ ክልተ ከተንብብ ዶ? ዋይ ኣንቢበ ኣይፈልጥን፣ ሓቂ ኢኻ። ኣንቢበ ኣይፈልጥን። ደሓር ከምኡ እንዳበለ ከምኡ እንዳበለ ኒሃው ናይ መርዓና ግዜ ቀሪ መፂኡ። መዓስ ግዜ ነይሩ ሕጂ ፍረወይኒ እዚ? ክልቴኹም በቲ ሓደ ወገን ክልቴኹም ንፅህና ነይርኩም ከም ዝሪኦ ዘለኹ ኣነ። እታ ዘላትኩም ኢኹም ትዛረቡ ነይርኩም። ኣነ ዳ ማለት ገሪሙኒ ንከምኡ ሰብ ተረኪቡ ይፈልጥን። ክትነፅህ ኣለካ ኖ? ትስንብድ እኮ ኢኻ ዘለኻ። ዋ ኢኻ ትብሎ እኮ። ድሓር ሓደ ግዜ በቃ ድድንፅወካስ ከይደስ ኖ ኖ እዚ ዕቡድ ኢለ ኖ። እታ መፅሓፉ ምስ ረኸብኳ ብጣዕሚ ገሪሙኒ። ዋ እዚ ዓቢዱ ክኸውን ኣለዎ ኢለን። ጥዑይ ሰብ ከም ዝኸውን የብሉን ኢለ ዝነግረ። መፅሓፉ ዓቢዱ ትብሎ ኢኹም ትብል ዘለኻ ማለት እዩ። ኣይረኣኽዋን እኮ ኣይፈልጣን እየ። እዋ። ግን ኣነ ከይፈለጥኩስ ከምኡ ኢለ፣ ጥዑይ ድዩ እዚ ወላ ዕቡድ ድዩ ገለ ስጋብ ድብል ኮይነ። ሽዑ ውይ ሓቂ ስጋብ ድብል ኮይኑ በያን ከም ዝመስል መርዓ ኣይተረድኦን። ስጋብ ቃል ኪዳን ንኣስር ገለ ከማን ተረዲእዎ ድዩ ኣይተረድኦን። ኩሉ ሻዕ ድሓቶ ግደፍ ይብለ። ምክንያቱ ደሓር ሓደ ስለ ዝኾንና በያን ከይፈተኻ እኮ ኢኻ ተመሪዕኻ ገለ እንደ ድብሎ። እሞ ሕጂ ፅቡቅ እንደ ደለኹ እዩ ድብለኒ ማለት እዩ። ደሓር እንታይ ይብለኒ ባ ከም ሓድሽ መፅሓፍ ከም ዘሎ፣ ሓድሽ እንታይ ሙዚቃ ከ ትሰምዒ ገለ ብለኒ። ሓደ ሓደ ግዜ ናይ ጥልያን እንድዩ፣ ግን ናይ ኣምሓርኛ እዩ ዝዕብልል ነይሩ እቲ ግዜ እቲ። ኣምሓርኛ፣ ኦ፣ ኣምሓርኛ ከዓ ትሰምዒ፣ ፅቡቅ ፅቡቅ ኢሉ ኩሉ እዩ መርሚሩኒ። ደሓር ምስ ተመርዓና ገለ ምስ ገለ እምበኣረይ ይብለኒ፣ ኣብ ዓለም ካልእ ህይወት ኣሎ ኢሉኒ። ሓድሽ ዘረባ ጀሚሩ ሕጂ። ሽዑ ሓድሽ መዝሙር፣ ሓድሽ ፅሑፍ፣ ሓድሽ ቋንቋ፣ ሓድሽ ሙዚቃ ኢሉኒ። ሙዚቃ ዳ እሞ ንዓይ እንታይ ማለት እዩ? ሙዚቃ ዳ እሞ እዚ እንድዩ ኢለዮ ማለት ካልእ ኣይፈልጥን እየ። ኦ፣ ደሓን ክትርእዮ ኢኺ ኢሉኒ። ሕጂ ክትርእዮ ግን ሓድሽ ሙዚቃ ከ ኣሎ እዩ ዝብለካ። ከምዚ ኢንሲስት ይገብርን እዩ ክጥዕም፣ ብፅቡቅ እዩ ዝነግረካ። ኣይገድደካን እዩ ከዓ፣ ግዴታ ኣይኮነን። ሃራይ ኢለዮ ሽዑ ኤኒሃው ተመርዒና፣ ጥሪ ተመርዒና ማለት እዩ። መዓስ ዓመተ ምህረት? ወይ ዓመተ ምህረቱ ነዊሑ ኮይኑ ክንደይ ይኸውን? 30 ዓመት ክነጉድለሉ ኢና ነዚ ማለት እዩ። 89፣ 90 ናፅነት ቅድሚ 88፣ 89 ክኾን ኣሎ። ኦኬ፣ ኦኬ፣ ሕራይ። ሽዑ ክምርዖ ከሎ ቅድሚ መርዓና ባ ኣይድውልን እዩ። ሕጂ ፈርሓ ነይረን፣ እዚ ወዲስ ይፈልጦ ስለ ዝኾነ፣ እዋ ይርስዖ እኮ፣ መርዑ እስከ ይርሳዕ ፍራሕ ነይሩ። ማዕረ ከምኡ እየ በያነ። እርስዓ እኮ ኢለን። ሕጂ ኣደይ ትዝከ፣ ኣዲኡ ኸ ኢንቴሊጀንት እያ ብሓቂ። ስጋ ኣደይ ኢሉ እዩ ዝምሕል ከይረሳዕኳ። ኣሕዋቱ ንፉዓት የነ፣ ብጣዕሚ ዝፈቱ ኣሕዋቱ እሱ። ሕጂ እንታይ ይብላ ይፈርሓ፣ ኣንቲ በየነ ሓወይ እኮ ንፈልጦ ኢና ኢላን። ሕጂ ባዕላ ሓፍቱ ምስ ኣዲኣ ኮይና ዙርያ ኣምፅኤናለይ፣ ዙርያን ናይ ፅብቕቲ ካቲም ወርቅን። ምክንያቱ ድሓር ደውለላ ተባሂሉ ዝድወል፣ ሓንቲ መዓልቲ ይደውሉለይ ዘይርስዖ፣ ኣይድውልን ኢኻ ኢሉኒ። ሕጂ ግን ንሰን እንታይ ፈሪሐን ከይርስዖ ጥራሕ። ማዕረ ከምኡ እዩ ማለት እዩ። ሕጂ ከምኡ ምስ ኮነ ብክንደይ ዝግዮ ባዕለን ማለተይ ክዳን ከም ዝምፅእ ገለመለ እንዳበላ እቲ ክዳውንቱ ገለመለ ባዕለን ብሓይለን ደፊኤን እየን ኣመሪዐንኦ ማለት እዩ። ደሓር ኣብቲ መርዓ ኣብቲ ሕፅኖት ገለ ቁሩብ ተይተባራቢሩ ክኸውን እምበር ኣይተበራበረን፣ ኣይርድኦን እዩ ነይሩ ማለት እዩ። ሽዑ በቃ እንዳለመድክዎ እንዳፈለጥክዎ ምስ ከድኩ ዕርየ እኳ ኣይፈለጥክዎን፣ ግን እገርመኒ እቲ ዘረብኡ እቲ ንፅህንኡ ብኡታት እንዳፈተኽዎ እንዳተረዳዳእና ከይድና ማለት እዩ። ደሓር ኣብ ናይ ቤተክርስትያን እንታይ እዩ ነይሩ ሽዑ ገለ ንግደት ነይሩ። እቲ ከምኡታት ክፈቱ መዓት እዩ ምንጋድ ኣይዝከረኒ ከማን ናይ ኣብነ ኣረጋዊ እዩ ነይሩ። ምክንያቱ 13፣ 12 ዲና ተመርዒና፣ 14 ንግደቱ ነይሩ። ንሕፀን እኳ ኢና ዘለና። ሕጂ መፅአን ሓንቲ ሰይቲ ሎሚ እኮ ናይ ኣብነ ኣረጋዊ ንግደት እዩ ኢለንኦ ማለት እዩ። ወይለ ኢሉ ንዕናይ ክንከይድ ኢና ኢሉኒ በተበልና ከለና ማለት እዩ። ሕጂ እቲ ሰብ ምእካብ እቲ ናይ ቤተክርስትያናት ገለ ስምዒት ኣለዎ ብያነ። ኣብ መፅሓፍ ከማን ኣሎ። ኩሉ ኣብ ስእሉ ከማን ኣሎ፣ ኣብ ፔይንቲንግ ናቱ ናይ መንፈስ ጥራሕ እዩ ዝሰርሕ። ሕጂ ከይድና ትርእዮ ደለኺ እቲ ገለ ገለ ብለካ ምሽክናይ መን ክርዶ እዩ እሞ የሕዝነኒ፣ የሕዝነኒ ኣብቲ ግዜ እቲ እዚኣ ትርእያ ኣለኺ ናይ ከምዚኣ እዚኣ ገለ ይብለካ ምሽክናይ ተሓጒሱ እዩ እሱ ዋላ ስምዖ ኣይስማዓዮ ግን ንሱ ይዛረብ እዩ ደሎ። ኣነ ካ ምሽክናይ ትዋን ጥራሕ እታ ናተይ ዝፈልጣ ጎይታ ሓግዘኒ ገለ እየ ድብል እምበር ካልእ ዝፈልጣ የብለይን። ሽዑ ተመሊስና ድሕሪ ወርሒ ንኣዲስ ኣበባ ንኸይድ ማለት እዩ። ኣዲስ ኣበባ ምስ ከድና፣ ኖ፣ ቅድሚ ምክያድ ኣዲስ ኣበባ ንኸይድ ማለት እዩ። ምስ ተሓፀና ኣብቲ ክንከይድ ከለና ዝገርመካ ከም ስርዓት እዮም ገይሮምሉ ኣዕሩኽቱ መሓዙቱ፣ ዝበዝሓ ደቂ ኣንስትዮ እየን መሓዙቱ። በዓል ኣዜብ ደመቀ ነይረን ሞይተን፣ ታደስታ ትበሃል ኣርቲስት ነይራ ኤርትራዊት፣ ብዙሓት ብዙሓት እየን። ንሳተን ሕጂ ኣሞኡ ገይራትሉ እቲ ዓቢ ግብጃ ንሳተን ተዓዲመን ኩለን ተረኣ ኮንሲ ደቂ ኣንስትዮ ነይረን መሓዙቱ። በየነ ወንድሜ ገለ እየን ዝብሎ ተሓጒሰን ዙርያ ገይረን ገለ መለ ብጣዕሚ ፅቡቅ ተቐቢለናና። ኣነ ሽዑ ንዓይ ንመጀመርያ ግዜ ካብ ኣስመራ ወፅየ ከምኡ ፃዕዳ ነገር ዝረኣኽዎስ ንመጀመርያ ሂወተይ ክቕይር ከሎ ማለት እዩ። ደሓረይ ካልኣይቲ ሳ ተቐይራ፣ ካልኣይቲ ዶክተር እያሱ ዝበሃል ኣሎ ዓርኩ ኣብ መሽጋን ኣሎ። ንሱ ከዓ ሰበይቱ ብጣዕሚ ስለ ትፈትዎ ሌባነን እያ። ሕጂ ሓደ ቀሺ ነይሩ ናቶም ኣንግሊካን እዩ፣ እዚ ክፈትዎ ማለት እዩ ንበያ። ደሓር ኖ ነዚ ሰብኣይ እዚ ኣነ እንታይ ሽሙ ክገብረሉ ኢሉ ዓብዪ ኣብ ቤተክርስትያነይ ቅዳሴ እየ ዝገብር ኢሉ። እዋ ኣነ ከዓ እሱ ክትገብረሉ እየ ትደሊ ኢሉ ይኸይድ ኣለኹ ሲ ትገርመካስ ናይ በዓል ቢትሆቨን ገለ ማለት እዩ ሕጂ ቅያረ ማለት እዩ። ሕጂ ንዓይ እሱ ቆልጣዕጣዕጣዕጣዕጣዕ እዩ ንዓይ ዋላ ሓንቲ ስምዒት ኣይነበረንን። ግን ኣብቲ ቤተክርስትያን ክኣቱ ከለኹ እቲ ስምዒት ምስ ሰማዕኩ ሲ ካብ እግረይ ስጋብ ርእሰይ ተዘዝ ኣቢሉኒ ማለት እዩ። እታ ዘይርስዓኒ ማለት እዩ። ድሓር በቃ እሱ ዝፈትዎ ነጊራቶም ስለ ዝኾነት እሱ ዝፈትዎ ናይ በዓል ባኽ ገለ መለ ዝበሃሉ ሕጂ ፈሊጠ እምበር ሽዑስ ኣይፈልጦምን እየ ነይረ። ናታቶም ከም ርኢኻ እቲ ሓድሽ ሙዚቃ ሽዑ በለኪ እዋ። ዝገርመካ እዩ። ቋንቋ ሕጂ ኣሕዋተይ ማለተይ ቋንቋ ዝበሃል ከዓኒ እቲ ልሳ እዚ ካልእ ቋንቋ ፅቡቅ ስሩዕ ከም ዝዛረብ ክገብረኒ ፈቲኑ ማለት እዩ። ኣነ እኳ ብዙሕ ሓንቲ ዝገርመንስ ስለምንታይ ንዓይ ኣነ ኮይነ ሰበይቲ እየ ድብል፣ ሰበይቲ እኳ ኣይኮንኩን ሓፍቱ ድየ ገለ ከምኡታት እዩ ዝስምዐኒ። ሕጅስ ሓደ ሓደ ግዜ ጥዒቲ ሰበይቲ ከምፀሉ ይፈቲ ክትሕግዞ ኖ ካባይ ዝበርትዐት ጥዕይቲ ዲኺ ድብለኒ ኖ። ምክንያቱስ ብጣዕሚ ኣነ ከምኡ ሰብ ሪአ ኣይፈልጥን ኣብ ዓለም የለን። ናይ ብሓቂ ሽሻይ ሓዊ ኣነስ ከምኡ ሲ ሪአ ኣይፈልጥን እምበረ ከማን ሕሉፍ ሓሊፉኒ ሲ ነዲኡ ወላዲቱ ምስ ከድኩ ማለት እዩ ኣብ ድሕሪ ዓመት ገለ ኣትደይ ኢለያ ንበየነሲ ካባኺ ክትፈልዮስ ከመይ ስምዐኪ ነይሩ ኢለያ። ናይ ብሓቂ ዋይ ኣንቲ ርግምቲ እያ ኢላትኒ። ከማን ዝወደይ ክፍለየኒ ሽዑ መፅያ ደድሕሪኡ ምስ ኣዲስ ኣበባ ክመፅእ ከሎ እንታይ ትፈልጢ ኢላትኒ። ልክዕ ከምዚ ስኽ ክትብልዮ ዘለኻ ኣነ ከዓ ከምኡ እዩ ዝስምዐኒ ነይሩ። ማለት ሲ ንበይኑ ክትገፎ ዘይትኽእል ሰብ እኮ እዩ። ማለት ዋላ ኣይዛረብ ድላይ እንዲ ትገብር ግን ገለ ኣለዎ መልኣኽ ዶ ክንብሎ ከይደ ደፋር ዳ ከይብል እምበር መልኣኽ እዩ ወረገይ ንዓይ ንዓይ መልኣኽ እንድዩ። ነቲ ሰብ ከዓ ከምኡ ክስምዖ ደስ ይብለኒ። ሕጂስ ከመይ ጌርክ ነዚ ሓደ ከምዚ ሰብ ሲ ንበይኑስ ነዲስ ኣበባ ዝኸይድ እያ ናተይ ሽዑ እንታይ ኮይኑ ሽዑ ገሪሙኒ። ናይ ብሓቂ እየ ተገሪመ። ዘገርም እዩ ኩሉ ሻዕ ናይ በያን ሓድሽ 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 እዩ። ሕጂ ካብ ዚሮ ኢና ኣነ ከማን ገና ከምቲ እሱ ዝደለየኒስ ኣይኮንኩን። ሓቂ ዘረባ ከምቲ እሱ ዝህበኒ ነበረ፣ ከምቲ እሱ ዝደፍአኒ፣ ከምቲ እሱ ናቱ መፅሓፍ ሕጂ ምቐየርክዎ ነይረ ብዝኾነ ቋንቋ። በቲ እሱ ዝሃበኒ ፍልጠት በቲ እሱ ዝሃነፀኒ እንድዒ ደንቆሮ ድዮ ኮይነ ወይ ደይርደአኒ ድዩ ኮይኑ ዝሒለዮ እምበረይ ናይ ብሓቂ ካባይ ኣይመሓለፈን ነይሩ። በቲ 30 ዓመት ምስኡ 27 28 ዓመት ብሓንሳብ ምስኡ ሲ ካልእ ምኾንኩ ነይረ ማለት እዩ። በቲ ካልእ ዘረባ የብሉን እኮ ሽሻይ። ትምህርቲ ቋንቋ እዚኣ ክትመሃሪ ኣለኪ ኣብቲ ኣርት ስኩል ኪድ ምስ በልኩ ነዲስ ኣበባ ከክንዲ ዕርፊ ገለ ዝብለኒ ኖ ኣርት ስኩል ክትኣትው ኢኺ ኢሉኒ። ኣብ ኣራት ኪሎ ኣሎ ኣዲስ ኣበባ ፋይን ኣርት ስኩል ዝበሃል ኣብኡ ተማሂረ እየ ኣነ። ሰቦ ክቕይረኒ ዝምባለ ከሎ ኣባኺ ማለት ስለ ዝረኣየ ድዩ ከምኡ ኢልኪ ዋላስ ክትመሃር ስለ ዝደለየኪ ነይሩ ድዩ ዝምባለ ኣባኺ ዝምባለ ባ ኖ ኖ ብሓይልስ ኣይግድደካን እዩ። ዋላ እምቢ ተዝብሎ ነይረ ወይ ኣይ ድላይኪ እዩ ድብለካ ኖ ስለ ዝነበረኒ ኖ። ድሓር እንታይ ባ ጀሚረ ከክንዲ ንዓይ ክነብር ዝደሊ ንዕኡ ከሐጉሶ ተቐይረ ማለት እዩ። ከይተረድአኒ ኣነ እዚኣ መፅሓፍ ከየንበብኩ ዋላ ከለኹ ፍሮይድ ንብብ እያ ዶ ብለኒ እዞም ቁሩብ ተንቢበ መታ ንሱ ከይጉሂ ኢለ ተን ዘንበብኮን በያን ከምዚኣ ድያ ንዕኡ ከይጉዳእ ክነብር ኢለ ሓቂ ዘረባ ንዓይ ከይመሰልኩ ንዕኡ ንክመስል ብዙሕ ፅዒር ኣብ ምስሊ ጥራሕ እየ ወዲአዮ ሂወተይ እንተበልኩ ኣይሕስውኒ። እወ ነዚ ስራሕ እዚ ኩሉ ግዜ ምስ ብዙሓት ሰባት ክዛረብ ከለኹ ሲ እዚ ስራሕ እዚስ በዓልቲ ቤቱ እንታይ ተራ ነይርዋ? ቀሊል ተራስ ኣይክነብራን እዩ። ምክንያቱስ ቀሊል ኣይኮነን ስራሕ እዚ፣ ቀሊል ግዜ ዝወስድ ኣይኮነን። ድቃስ ዘይብሉ ክሓድር ይኽእል፣ ሰዓታት ኣብ ምፅሓፍ ክሕልፎ ይኽእል፣ ኣብ ምሕሳብ፣ ኣብ ምስትንታን፣ በይንኻ ምኻድ ኣሎ፣ ብዙሕ ኣሎ። ነቲ እቲ ስራሕ ዝጠልበካ ነው። ዕብዳን እውን ይጠልበካ እዩ ሓንሳብ ሓንሳብ እሞ እቲ ዝተረዳእናዮ ንእሽተይ ዓቕምና። ሕጅስ ብዙሓት ሰባት ክርእዩኺ ደልዮም፣ ኣንደበትኪ ክሰምዑ ደልዮም። ምክንያቱ እንታይ ትገብር ነይራ፣ ከመይ ነይራ ገለ ክብሉ ሲ እሰምዕ እየ። ስለዚ በዚ ትብልዮ ዘለኺ እሱ ንክሰርሕ ማለት እሱ ንሃገር ከበርክት ከሎ ንስኻ ብተዘዋዋሪ መንገዲ ብሓደ ወገን ብቐጥታ ካብ ሓደ ወገን ኣበርክቶ ነይሩካ፣ ዓቢ ኣበርክቶ ነቲ ሕብረተሰብ ማለት እዩ ኖ። ሕጂ ዓቢ ዶ ትብሎ ምስ ረኣኽያ ኸ እንታይ ነይሩ ናትኪ ርእይቶ? ከመይ ተሰሚዑኪ? መዓስ ከ ርኢኽያ እታ መፅሓፍ? ልክዕ በቃ ምስ ተመርዓኹ ድሕሪ መፅሓፍ ገለ መለ ምስ ኮንኩ ክሕፀን ከለኹ ናቱ ከይተሸጠ ፀኒሑ እቲ መፅሓፍቲ፣ መፅሓፍቲ ጥራሕ ይገዝኡ። ዋላ ኣብ ኣዲስ ኣበባ ከይድካ መፅሓፍቲ ኣስመራ ኣደይ ተቐምጠሉ እያ፣ በየነ ወደይ እያ ትብሎ ነቲ መፅሓፍቲ። እቲ ሕጂ ስለ ሰብ ዘይገዝኦ ነበረ ከምዚ እንታይ ሽሙ እንታይ ዝበሃል ክረግፍ ጀሚሩ እቲ ወረቐት። ምክንያቱ ኣቐሚጣትሉ ኣብ ሓደ ኣርማድዮ። ሕጂ ከፅሪ ክብል ገለ መለስ ይወድቕ እሞ ሓንቲ ትወድቕ ማለት እያ። ርየ ብል ኣለኹስ በየነ ሃይለ ትብል። ካብተን ናይ ቀደም ከምዚ ናይ ሃሳስ ሮዛ ዓይነት እያ ሃሳስ ሮዛ እዝክራ እየ ነይራትኒ፣ እዝክራ እየ። እወ እሳ እያ ነይራ። ስንቢደ ርየ ብል ኣለኹስ ዋ ኢለ ሓሪስ ወይ በያን እዚኣ ደኣ እስኻ ዲኻ ፅሒፍካ ኢለስ ኣብዚኣ ፀኒሓትኪ ኢሉኒ። በለ ኣንቢብያ ኢኺ ኢሉኒ። ኣንቢበያ። ሕጂ ማለተይ ቁሩብተይ ስለ ዝፈለጥክዎ ቁሩብ ድሓር ንሱ ምዃኑ ፈሊጡ እሳ እኮ ወፂዓትኒ። ሕጂ እሳ ምስ ኣንበብክዋ ኦ ንሱ ኢለ ንዕኡ ክመስል ዝኸኣልኩ ከክንዲ ከመይ ገይረ ሞ ከረድየ ከክንዲ ኣነ ባዕለይ ክፈልጥ እየ ክብል እየ ዝብል ሲ መታን እቲ ግዜኡ ከይባኽነሉ ሲ ኣጆኻ በያነይ እንታይ ደሊኻ እዚኣ ደሊኻ ኦኬ ከምዚኣ ደሊኻ ኣጆኻ በያነይ ጥራሕ ግበራ እንዳበልኩ ነፍሰይ ከይረኣኹ ንነብሱ ጥራሕ ደጊፈዮ ማለት እዚ ኣንብብያ ክብለኒ ከሎ ዓይኒ ዓይኒ እየ ዝጥምቶ ኖ ክሕጎስ ኢለ ብያነይ እዚኣ ክትፅብቕ ዝገርመካ ንዓይ እንግሊሽ ክምህረኒ ከሎ ካብ ሪደር ትዝክሮ ሪደር 1 ሪደር 2 ያ ያ ነይረን ብለቨል ነይረን። ዝገርመካ ሲ ብኡ እዩ ጀሚሩኒ ካብ መጀመርያ ክትጅምረኒ ኣለኪ ኢሉ ብኤን እየ ጀሚረ ሪደር 1 ክፍተወካ መዓት እዩ ኣብኡ እዩ ነይሩ እቲ በዓል ዲከንስ ኣብኡ ትረኽቦም ገለ ናእሽቱ ናእሽቱ እናገበሩ ኣብኡታት ኣበይ ይኸይድ ነይሩ ንዓይ እሱ ክረኽበለይ ንዓይ ንኩሉ ሰብ እዩ ድሓር ንኩሉ ከምኡ እዩ ንዓይ ጥራሕ ዘይኮነ ሓራጅ ይኸይድ ውዕል ብዙሕ ስለ ዘይርከብ ነበረ ኣብታ እንዳ ሓራጅ ናይ ኣስመራ ትዝክራ? ዝክራ እያ ገዛላ ነይረ መፅሓፍቲ ነይረ ብዙሕ ዓመት ነይረ እያ ክሳብ እዚ ቀረባ ግዜ ነይረ እያ። ኣላ ነይራ ኣነ ናብኡ ከይዱ መፅሓፍቲ ክደሊ ድውዕል ንዝኾነ ዋላ ንዕኡ ከይዱ እዩ ዝደሊ ሒዝዎ መፅእ በቃ ዝጠቅም ንዕኡ ይጠቕሞ እዩ። እቲ ገዛ ብመፅሓፍቲ መሊኡ እንተትሪእዎ ነርኩም ሶሪ መፅሓፍቲ እዩ ብኡ እዩ ጀሚሩኒ ድሓር ኖ 1 2 3 ጎዲላ ትከላ ኢሉ በቃ ንሰብ ክሓትት ከይትጎድለኒ እኮ እያ እታ ስቴፕ ስቴፕ ክንከይድ ማለት እዩ። ብኡ ጀሚሩ ድሓረይ ካልአይቲ ደይዝክሮ ክነግረሉ ኣለኒ ጀን ኤር ትብል ነይራ ናይ እታ መፅሓፍ ናይ እንግሊሽ ጀን ኤር ምሽ እታ መን እዩ ፀሓፊያ እታ ሰበይቲ ጀን ኦስቲን ድያ ፅሒፋታ? ኣይፈለጥኳን እታ መፅሓፍ። ንሳ ጀን ኤር መጀመርያ እሳ ጊፍት ሂቡኒ በቃ ጠቕሊሉ ገለ ሕሳቦ ኖ ኣነ መፅሓፍ ተዋሂበ ይፈልጥኒ ህይወተይ ሙሉእ ዳሓራይ እዛ ትሬጀር ኣይላንድ ሂቡኒ ብዙሕ እዩ ሂቡኒ ግን ከጀምረኒ ከሎ እዚ ናይ መጀመርያ እዩ ብኡታት እዩ ንዓይ ህይወተይ ድሓር ዲከንስ ሂቡኒ ማለት እዩ። ተናሽናቱ ሰመር ተናሽቱ ናሽቱ ከምኡ እንዳገበረ እንዳዕበየ እንዳዕበየ መፅዩ ሕጂ ክርድኦ ምስ ከኣልኩ ኣነ ድሓር በያን ክብሎ ጀሚረ ኣነስ እቲ ዓበይቲ መፅዩ ኖ ኣብቲ ዓበይቲ እዚኣ ክተንብብያ ኣለክን ቢያነ ኣነስ ድሓኒ ከምዚ ባ ሳማራይዝ ጌርካ ንእሽትለይ ጌርካ ባሃብን ክብሎ ጀሚረ ማለት እዩ። ድሓር ኣይቁጣዕን ኢኻ ኣንብብዮ ገለ በለ ኖ ከምዚ ንሰብ ክገዝእ ወይ ስሌቨሪ ክገብሮ ኣይፈቱን እዩ። ብፍቶትካ ብፍቶትኪ ድብለኒ ሕጂ ኣርት ስኩል ምስ ኣተወኒ ብፍቶተይ ኣርት ስኩል ተማሂረ ሰብ ክገርሞ እዩ ኖ ኣርት ተማሂረ እዚ ዳይ እንታይ ተማሂረ እዚ ናይ ቀለም ምቕባእ ተማሂረ ሽመና ተማሂረ እዚ ስክሪን ተማሂረ እዚ ባቲክ ተማሂረ እንታይ እሞ ዘይመሃረን ድሓር ኣብ መወዳእታ ናይ ፖተሪ ከምህረኒ ደልዩ ነይሩ ኣብ ኣዲስ ኣበባ እዚ በኣዲስ ኣበባ ዝረኸብክዎ እዩ። ሰሪሐ ይፈልጥ ናብ ትምህርቲ ጥራሕ እዩ ዕብዩኒ ሓንቲ መዓልቲ የብልናን ከዓ እተን ደሞዝ ናይ ፍሉጣት እየን ምሽ ግን ክብርክተሉ ከም ሰብ ናሕሊፍናዮ ማለት እዩ። ሕጂ ኣብ ድሓር ፖተሪ ነይሩ ማሞ ዝበሃል ኣብ ኣዲስ ኣበባ ንሱ ኣጋጣሚ ኣይፀንሐናን ገይሹ ፀኒሑ እምበር ኣብኻ መቐፀለኒ ነይሩ ማለት እዩ። ግን ፖተሪ ክብል ሰሚዐዮ ኣለኹ ድሓረይ ከምኡ እንዳበለ ከምኡ እንዳበለ ፅቡቅ እንዳኸድና በቃ ብከምኡ ጥራሕ ሓንቲ መዓልቲ ቅድሚ እዛ ናይ መርዓይ ዝሰገርኩዋ ደሰንበደትንን ከምኡ ክኸውን ዝገበረንን ኣብ ምስ ተዓደምና እንዳዓርኩ ዕቑባንኬል ዝበሃል ነይሩ ዓርኩ ከምዚ ናይ መልሲ ዝበሃል ኣሎ መርዓ ከም መርዓ ገይሮም እዮም ተቐቢሎምና። ሕጂ ምስ ከድና ሲ ኖትቡክ ኣሎ ኩሉ ሻዕ ኣብዚኣቱ ኣብ ጅቡእ ክልተ ርሳስ ቢሮ ኖትቡክ ኣላቶ ኤቭሪ ዋላ ተዘይብሉ ናይ ወረቐት ኣላቶ እዚኣ ኩሉ ሻዕ ኣብ ጅቡኡ ኣብ ኩለን ክዳውንቲ ከም ኣለዎ ኣውፅእ ኣቢሉ ሽዑ ተዓዲምና ከለና ምስ በልዓና ገለ ክፅሕፍ ጀሚሩ። መጀመርያ ሽዑ ኣብቲ ዝመፃናሉ ግዜ ማለት እዩ። ሓደ ይፅሕፍ ሕጂ ኣነ ተሰኪፈ እቶም ኣዕሩኽቱ ገለ መለ ገለ ንዑ ኢሎም ሲ ከም ሰብ ኣለኹ ኣነ ሱብ ካሊእ እዩ ደሎ ምሽ ገናይ በየነ ከምኡ እዩ ኣነ ግን ኣይፈልጦን እየ ከምኡ ምዃኑ ነይሩ ማለት እዩ። ሕጂ ኣነ ተሰኪፈ በቃ ተትሪእኒ እንታይ በላዕ ኣይበሊዐ ብስክፍታ ኣብቲ ናይ ሰብ ስለ ዝነበርኩ ድሓር ሕጂ እንታይ ይገብሮ በቃ የለን እኮ እሱ ዝገርመኒ እዩ የለን ይፅሕፍ ይፅሕፍ ነይሩ ሲ ድሓር ኣነ ተሰኪፈ ይርእይዎ ነይሮም ሲ በየነ በየነ ኢሎ ሲ እውይ ሽሻይ ሓወይ ከምኣ ተጣዒሰ ይፈልጥን ኣብ ሂወተይ ገይሩ ድሰንበዶ ሓፍ ኢሉ ኣይነበረን ምሳና። ሕጂ ናይ ብሓቂ እኮ ሰንቢዱ ሲ ኣበየ ድሓር ከምዚ ኢሉ በቃ ሰንቢዱ ኢሉ ሽዑ ምሽክናይ ሕማቕ ኣይዛረብን እዩ። ኣነ ግን ንዓይ ብጣዕሚ ጎዲኣትኒ። እንታይ ኮን ድሓር ተረዲኡኒ ማለት እዩ። ኩሉ ሻዕ ሕጂ ከም ንሳ በዲለ እየ ድብል፣ ኣብታ ግዜ እታ ዝበደልኮ ንበያነ ይስዐ ማለት እዩ። እሱ ግን ዋላ ሓንቲ ይብለክን። ሰንቢዱ ጥራሕ ኢሉ ሽዑ ኢሉ ኣይብል ፈፂሙ። እንታይ ድዩ መሲሉካ? በያነይሲ ሕማቅ ቃል የብሉን ኣብቲ ናቱ ቮካቡላሪ ዝበሃል። ይፈልጦ ድዩ ኸ እየ ዝብል። ምክንያቱ እዚ ኩሉ ምስኡ ነይረሲ ሓንቲ መዓልቲ ጠምየ ፀሚኤ እዚ ሰሪሕኺ እዚ ጌርኪ ቁሩብ ይሓርቕ ኣነ ሽዑ። ኣታ በያነ ሓደ መዓልቲ ሲ እዚ ደሊን የበለኒ ኢለዮ በቃ። ከመይ ገይሮም እሞ እንዳደለኹ ብለካ ማይ እንድዒ በያን ኣነ ፈፂሙ ሲ እዚኣ ኮይና። ሕጂ ሓደ መዓልቲ ሲ ይዝከረኒ፣ ጥሕሎ ነይራ፣ ጥሕሎ ሕጂ በዓል ለትያንስ ትበሃል ነይራ ምሳና ኣደይ። ከምዚ ፅጉማት ሰብ ምሕጋዝ ከምኡ ትፈቱ እያ ኣብቲ ገዛ። እቲ ገዛ ሙሉእ ኩሉ ሻዕ ብሰብ ዝመልአ እዩ። ሕጂ ካብኣተን ሓንቲ ለትያንስ ትበሃል ነይራ፣ ምሳና ዓብያ ማለት እዩ። ከም ጓሉ ገይሩ ኣነ ተዘይወለድኩ እዚኣ ኣላትኒ እዩ ትብል። ናይ ውላድ ተጨኒቑ ይፈልጥ እንትገርመካ። ኣነ ከማን ብሓቂ ማለት ተለዊጠ ድየ ዋላ እንድዒ ንዑ ክብል ሲ መሲለዮ እንድየ ኮይኑለይ ካብ ኣምላኽ ማለት እዩ። ሕጂ እንታይ ይገብር ኣብኡ እንዳገበርና ሕጂ ሳያ ትገብረሉ ንዓይ ትከታተለኒ። ንበየነ ተፈሊጥካዮ ሲ ሞር ሓላፍነት እዩ። ኣነ ደይኮንኩስ እቲ ዝፈለጦስ ሓላፍነት እዩ ዝወስድ። ድሓር እንታይ ትገብር? ሕጂ እዚ ጥሕሎ ሓደ ግዜ ጥሕሎ ቃሕ ይብሎ ነይሩ። ሕራይ ኢልና ሽዑ ኣነ ሽዑ ካብ ፖተሪ ተማሂረ ተመሊሰ ኣስመራ እንዳተማሃርኩ መፅየ ሰሪሐ ኣይፈልጥን። ዝቁሩብ ግዜ ጀሚረ ድሓር እንዳገበርኩሉ ውይ በፃሓሊ ገይረ ክገብረሉ እየ ገለ ኢለስ ቀልጢፈ ጠሚለ ኣነ ጣዕጣዕጣዕ ኣቢለ ስርሕርሕ ኣቢለስ ብቁርቁሩብ ተይ ደቂቕ ሰሪሐያ። ሕጂ እዚኣ ምፅእ ትብላላስ ተሰሪሓ ወሪዳ። ንመን ኢልክዮ ኢላትኒ። ንሳ እኮ እያ ንዓይ ንዕኡስ ሕሰቦ ነው። ኣቲ በያን ትመፂስ ምሳሕ እዚ ንበያነ ኢላትኒ። እወ ኢለያ። በሊ ምስ ረኣያሲ ኣይበልዓን እዩ ኢላትኒ። እንተኮይኑ ደይበልዓ ኢለ ጥሕ ንገለ መል ገይረ ገይረ ፍታተ ኣይተኣምን እንታይ ፀብሒ ዝፈልጣ እዩ። ሂዝ ኩካ ናይ ብሓቂ ኩከር እዩ በያኒ ክሰርሕ መዓት እዩ። ርኢ የብል ኣሎ ሲ ንእሽተይ ፃሕሊ እያ ነይራ። ሕጂ እንድዒ ማይ ግዲ ገለ መሊኣቶ ርኢ ኣቢሉስ ዕፅው ኣቢሎ ፍሮይኒ ደኺመ ኣለኹ እሞ ኣይበልዕን እየ ከይብለኒ እኳ እዩ። ክድቅስ እየ ኢሉን። ድሓር እሳ ተሓጒስ ኣይበልኩኹን ኢላ ሽዑ ባዕላ ኢለኪ እንድየ ኢላ እንዳተፃረፈት ገለ መለ ባዕላ ሰሪሓት።